ሰላማትኩ ብራትኳት ኣብዚ እስኪ ሲቪካዊ ማሕበር ክነብል ብፍላይ ኣብዚ ግዜ እዚ ሲቪካዊ ማሕበር እብሉ ፀንሑ ድሓራ ፖለቲካ ማዓ ዝቐይርዎ ግረርዳ ከዓኒ በቲ ሓደ ከዓ ሲቪካዊ ማሕበር ክንምስርት ኢና ዝበሃለሉ ግዜ ከዓኒ ብዙሕ ግዜ ተቃውሞታት ይመፅ እዩ ዋ እንታይ ፖለቲካ ከይተቀይርዎ ናብ ፖለቲካ ከይከውን እንታይ እዩ ዕላማኹም ኣጀንዳኹም እንታይ እዩ ባል ንዚ ዝመፀ ማለት እዩ ገሊኦም ከዓ ሲቪካዊ ማሕበር ኢና ኢሎም ፀንሖም ከዓ ፖለቲካ ውድብ ከዓ ተቕየሩ ኣለዉ ግን ሲቪካዊ ማሕበር ኣብ ሓደ ምዕቡል ሕብረተሰብ ሓደ ዲሞክራሲያዊ ሕብረተሰብ ዝገብሮ እዩ ምክንያቱ እቲ ሰብ በብም ዝመስሎ ይውደብ ማለት እዩ ንዕኡ ብዕላምኡ ብዝኾነ ተልእኽኡ ሓደ ማሕበር መስሪቱ ነቲ ማሕበር ከዓ ይንቀሳቀስ ኣብ ኤርትራ ንኣብነት ተጣሪእና ቅድም ማሕበራት መሪአን ማለት ማሕበር ቅዱስ ሚካኤል ትብል ማሕበር ኣብነ ኣረጋዊ ማሕበር ናይ ዓዲ ትብል ናይ ማሕበር ሸውዓተ ዓንሰባት ትብል ትኽእል ማሕበር ደጎጭዋ ትብል ብዝተፈላለየ ማለት እዩ ማሕበር ተጋደልቲ ንኣብነት ማሕበር ደቂ ኣንስትዮ ማሕበር ተምሃሮ መንእስያት ግን ናብርታ ሲቪካዊ ምንቅስቃስ ማሕበራት ምስርት ካብ ኤርትራ ሕጂ ካብቲ ፍሉጣት ደሎ እዩ ናይ ተጋደልቲ ነበር ድዩ ናይ ደቂ ዓዲ ብዝተፈላለየ ማሕበራት ኣሎ እዩ እቲ ቀንዲ ግን ብዙሕ ደይነስዕለሉ ግን ኣዝዩ ነቲ ህዝብና እውን ኣሲርዎ ዝፀንሐ እዚ ኣብ ሃይማኖታዊ ተኮር ዝፀንሐ ማሕበራት እዩ ንኣብነት ኣብ ዓድና ሕጂ ኣብቲ ከባቢ ነብረሉ ዝሰንሒት ዓሰባ እዚ ናይ ማሕበር እንዳ ጋብር ዝበሃሉ ኣለው ናይ ጋብር ተባሂሉ ኩሉ ግዜ ፀበል ትገብር ይበፅሑ ካትኦም ደቂ ማሕበርካ ኣብ ሓንቲ ወርሒ ናትካ ትኮይና እ ሓንቲ ወርሒ ናብ ካልእ ገዛ ትኸይድ ናይ ቅዱስ ሚካኤል ትኮይኑ ከምኡ ናይ ቅዱስ ሚካኤል ደቂ ማሕበር ኣለው ንሶም ከዓኒ ካ ሎሚ ብሓደ ከዱ ናብ ሓደ እናበሉ ብዓመት ዞሩ ማለት እዩ መብዛሕትኡ ግዜ ኣባላቶም ናት ቅዱስ ሚካኤል ትኮይኑ 12 ሰባት ክኾኑ ይኽእሉ ከምዚ ማሕበር ሸውዓተ ዝበሃሉ ኣለው ማሕበር ኣብ ንኣርጋዊ ኣሎ እቲ ሰብ ትዕድሞ ደቂ ማሕበርካ ኣለው እዚ ነገራት እዩ ከምዚ ዕቁብ ዝበሃል እውን ሓደ ገባብ ኣሎ ማለት እዩ እዚ ሕጂ ዘይወግዓዊ ኮይኑ ኣብዚ ፈረንሳ ብዚ ዝነብረሉ ዓዲ ማሕበርያት ይበሃል ኣሶሴሽን ስዮም ብብዝሒ ዘንቀሳቅስዎ መብዛሕትኡ ኣብዚ ፈረንሳ ማሕበራትን ዘንቀሳቅስዎ እስከ ኣብቲ ወግዓዊ ስታስቲክስ ናይ እዚ መንግስቲ ፈረንሳ እንታይ ንኣብነት ኣብ 2018 ዝነበረ ፀብፃብ ክንደይ እዩ ካብ ስጋብ ሓደ ነጥቢ 3 ሚሊዮን ንጡፋት ማሕበራት ኣለዋ ይብል እዚ ኣብ 2018 ዝነበረ ሓበርታ እዩ ኦን 2018 ኦንኮንት 1 ሚሊዮን 1.3 ሚሊዮን ኣሶሲያሽን ኣክቲቭ ኦንትረ 2013 et 2018, le nombre total d'associations s'est stabilisé. Malati, avec 2016, ça fait 2018, بزوح محاورات حدشتي مسرتين برا بزح. عفاش غير حد بالسلسله مليون زعلا محاورات الله. اجي محاورات قالين زين عبيتين. نابنت محبر قح مسكلت لك حتى حد محبر يزفلط. ናሕ ማሕበር ናይ ሓረሶ ተባሂሉ ምናልባት ብሓበር ኣብ ሙሉእ ፈረንሳ ከዓ ጨናፍር ክህሎ ይኽእል እዩ ባንክታት ኣሎ ናይ ባንኪ ማሕበር ኣሎ ንኣብነት ከምዚ ክከዲት ኣግሪኮል ዝብል ኣሎ ብማሕበር ደረጃ እዮም ዝቐምዎ ንሱ ጂ ማሕበር ኮይኑ ኣሰምብሊ ኣለዎ ኣብ ትሕቲኡ ትካላት እውን ህልዎ እዩ ሕጂ እቲ ማሕበር ክበሃል ከሎ ከምዚ ክሳይከ ይመስለና ማለት እዩ ስጋብ ዓበይቲ ከምዚ ኮኦፐሬቲቭ ዓይነት በይኑ ኮይኑ ንሱ ግን ስጋብ ዓበይቲ ትካላት ከንቀሳቀሱ ዝኽእሉ እዮም ማለት እዩ ኣገልግሎት ንህዝቢ ዝህቡ ብማሕበር ደረጃ ግን ይቆም ማለት እዩ ኣብዚ ሕጂ እንተዳርእናይ ኣብቲ ውሽጡ 8 ካብዚአን 1.3 ሚሊዮን ማሕበራት 8 ሚታዊት ናይ እንሰኛውንት ማለት እንሰኝሞ ናይ ትምህርቲ መምሃራን ማሕበር ካልእ ከዓኒ ናይ ሓካይም ዶካተር ዘይኮኑ ናይ ሓካይም ናይ ተመራመርቲ ማሕበራት ተጠቃልል ማለት እዩ 300ዊት እዚ ኣብ ናይ ምሕደራ ናይ ኣገልግሎት ሰርቪስስ ንዑ ማነጅ ዝገብሩ ናይ ቁጠባ ናይ ምዕባለ ኣከባቢያዊ ምዕባለ ማለት እዩ ዲቨሎፕመንት ሎካል ብልዎ ነቲ ከባቢ ንኣብነት ናይ ዓዲ ኹን ናይ ክለ እዚ ምስረት እዩ 25ዊት ናይ ስፖርት ማሕበራት እየን እዚ ናይ ባስኬትቦል ቮሊቦል ራግቢ ገለ ተባሂለን ኣትሌቲክስ እዚ ማሕበራት እዩ ደንቀሳቅሶ ማለት ንኣብነት ናይ ኩዕሾ እግሪ እንተልዩ ሓደ ማሕበር ኣብ ላዕሊ ኣሎ ኣብ ሙሉእ ፈረንሳ ግን ጨናፍር ይከፍት ማለት እዩ እዚ ሕጂ ንባዕሉ ሓደ 25 ሚታዊት የብል 20% ናይ ካልቸር እዩ ናይ ካልቸር ዝባህሊ
እዚ ምርኢታት ስፔክታክል ዝብሎ ካልእ ከዓኒ ናይ ስነ ጥበባውያን ከዓኒ 20 ሚታዊት ተጠቃለሉ እቲ 19 ሚታዊት እዚ ናይ መዘናግዒ ማእከላት እዩ ናይ መዘናግዒ ማእከላት ናይ እዚ ማሕበራዊ ኣገልግሎት ዝህብ ማለት እዚ ናይ ከም ሰንተ ሶሻል ዝብልዎ እዩ ከምዚ ማእከል ኮይኑ ብሓደ ከባቢ ኬት ካብኡ ደቅኻ ብኡ መውዓል ኸውን ናይ ስነ ጥበብ ህሉ ናእሽናእሽን ጥፍታት ትገብር እዩ እቲ 15 ፐርሰንት ከዓኒ እዚኦም ተጠባቅቲ ሰብኣዊ መሰራት እዮም ንዝኾነ ንኣብነት ናይ ሰብኣዊ መሰራት ኣለው ዲፈንስ ዲኮዝ ዝብልዎ ማለት ንዝኾነ ጉዳያት ዝጣበቁልካ ናይ መሳል ተጣበቕቲ ናይ ኣከባቢ ተጣበቕቲ ናይ እንስሳታት ተጣበቕቲ ወይ ዝኾነ ድማ ናይ ሓደ ዘርባሓካ ናይ ረብሓካ እውን ክትጣበቀሉ ዘገብር ናይ ስደተኛታት ኢሚግሬሽን ከንፊጀ ድማ ንክትኣዝ ድብሎ እዚኦም ስደተኛታት መስር ዕቆባ ዝሓቱ ዘለው ነዚ ጂ ንዕዚ ጣበቁ 15 ሚታዊት የጠቃሉ እቲ ዝተረፈ 10 ሚታዊት ከዓ እንታይ እዩ እዚ ናይ ኣክሲን ሶሳል ሁማኒታር ኤካሪታቲቭ ኤበሕሽሞ ሶሲያል ሜዲኮ ሶሲያል ሳንቴ እዚ መብዛሕትኡ ምስ ማሕበራዊ ኣገልግሎት ብፍላይ ዝኸይድ እዩ ማለት ነቲ ኣብዚ ፈረሳ ናይ ማለት ብዙሕ ሓገዛት ግበር እዩ ንቆልዓ ስንኩላን ድዩ ንቆልዓ ምሕጋዝ ድዩ ኣብ ገዛካ መፅኦም ኣገልግሎት ጥዕና ምሃብ ድዩ ብዙሓት ንዓበይቲ ንነኣሹ ኣሎ ናይ ገዛ ኣገልግሎት ኣሎ ሕጂ ናብነት ገዛ ንትስእንካ ንግዜኡ ገዛ እዮፅ መፅንሒ ይህቡካ መሕደሪ ይህቡካ ብዝኾነ ካብ ብዝኾነ ሽግራት ኣብ ዝብለወካ ግዜ ቅጡፍ ዝኾነ ፍታሕ ዝህብልካ ማሕበራት ከዓ 10 ሕጂ ኣስተውዕሉ እዚ ንሕና ሕጂ ብኤርትራ ገና እዚ በፃሕናያን ኣለና ውሕድ ዩ ዘሎ ዳርጋ መንግስቲ ዘጠቃልሎ እምበር ነብሱ ዝኽኣለ ማሕበራት ኣይኮነን ኣብዚ ናይ ፈረንሳት ድ ማሕበራት እዚ ናይ ሕጊ 1901 ልዋ 1901 ዝበሃል እዩ ብዩ ዝፀደቕ ኣብቲ ግዜ ቴማ እዚኦሞ ማሕበር ክትምስርት ከተማልኦ ዘለካ ክራይቴርያ ሰነድ ኣሎ ሓደ 12 ገፅ ዝገለ ዝኸውን ኣነ ንባዕለይ ሓደ ማሕበር ኣብ ምዝጋብ ኣብኡ ሰሪሕ ስለነበርኩ ኣሎ ክትገብሮ ዘለካ ዕላማካ ንፁር ክኸውን ኣለዎ ሕግታትካ ንፁር ክኸውን ኣለዎ ማእስኻ ምርጫ ትገብር እቲ መራሒኻ ምምራስ እንታይ እዩ ሓላፍነት እንታይ እዩ ብሙሉእ ንፁር ጌካ ተቐምጦ ኣለካ ቁርብቲ ከተመዝግበት ማሕበር ቀሊል ኣይኮነን ግን እቲ ገባብ እንተደኣ ፈሊጥካ ይከዓኒ ፅፉፍ እዩ ቀሊል እዩ ማለት እዩ ዝኾነ ብዙሓ ዝኾነ ከዓ ክተመስግብ ትኽእልኻ ናይ ኤርትራውያን ማሕበራት እዮም ዝፈረሳ ብዙሓት ኣለዋያን ማለት እዩ ሕጂ ኣነ ንኣብነት እዚ ናይ ሊበራል ዲሞክራሲ ዝብል ከም ማሕበራ መስጊበ ኣለኹ ንኣብነት ኣብዚ ፈረንሳ ስለዚ እቲ ማሕበራት ርኣይዎ ኣብቲ ስታስቲክስ እ ኣብዚ ማሕበራት እዚ ካብዘን 1.3 ሚሊዮን ማሕበራት እቲአን 1.1 ሚሊዮን እዚአን ሰራሕተኛት ወግዓዊ ሰራሕተኛ ዘይብለን እየን ማለት ሰራሕተኛ ኣይቆፅራን እየን ኣብ ከሎ ብዘይቀጥታ እትኦም ኣባላቶም ንባዕሎም ንባዕሎም ቤነቮል ኮይኖም ከምዚ ብወለንታዊ ሰራሕተኛታት እቲ 170,000 ካብ ዚአን ማሕበራት ግን ሰራሕተኛታት ዝቆፅራያን ማለት እዩ መብዛሕትኡ ከምዚ ናይ ባንክ ኣገልግሎት ገለ ዝህብ ትተ ኮይኑ ዓበይቲ ኣገልግሎታት ናይ ስፖርት ድዩ ገለ ዓበይቲ ሰርቪሳት ዝህብ ኮይኑ ሰራሕተኛታት ዝቆፅር እዩ ዝበዝሕ ግን ወግዓዊ ሰራሕተኛታት የብሉን ሕጂ እዚ ኣብ ፈረንሳ ዘሎ ንጡፍ እሳሲክስ እዩ ኣነ ሕጂ ክፃጠሉ ደለየ ዘለኹ እንታይ እዩ እዚ ማሕበራት እዚ ማዕርክ እንተይ እቲ ህዝቢ ዝተወደበ እዩ እንታይ ይብል ኣሎ ዚ ዳርጋ ዓመታዊ 69,000 ዝኣኽላ ማሕበራት ምስገባ ማለት እዩ 69,000 ዝኣኽላ ዓመታዊ ቅርታ ዓመታዊ ማሕበራት ምስገባ እዚ ሕጂ ካብ 1993 ተቐሪኢና በብግዜኡ 64,000 ብገምጋም ምዝገባ ነይረ ማለት እዩ ዓመታዊ ኣብ 2021 ስጋብ 67 ወሲኹ ዝያዳ ብዙሓት ማሕበራት ምዝገባ ጀሚረን ኣብ 2019-2010 ተዳሊና ስጋብ 68,000 ወሲኹ 66,000 ኣብ 2014-15 ኣነብዚ ፈረሳብ ዳኣተክሉ ማለት እዩ ስጋብ 75,000 ዝኣኽላ ማሕበራ ኣብ ዓመት መዝጊበን ድሕሪ ግን ቁሩብ ዝጎደለ ይመስል ኣሎ ማለት እዩ ብሓፈሻ ዓመታዊ ማዕርክ ንደይ ከምዝመዝገቡ ርኣይዎ ንሕና ኸ ኣብዚ ክንሪኦ ኣለን ሓንቲ ማሕበር ክትምዝግብ ከለካ ክንደይ ጠራዕራዕ ኣሎ ማለት እዩ ክብራ ተባት ክንደይ ጠራዕራዕ ማለት እዩ ሕጂ እዚ ዛረባ እንታይ እዩ ሓደ ምዕቡር ሕብረተሰብ ኩሉ ግዜ ዝተወደበ እዩ ብማሕበር መልክዕ ማለት እዩ እቲኦም ማሕበራት ከዓኒ ርክባት ኣገልግሎት ይህቡ እዮም ነቲኦም ህዝቢ የራኸቡ እዮም እቲ ህዝቢ ክውደብ ይሕግዙ እዮም ዝተጠረፈ ሕብረተሰብ እዩ ማለት እዩ ከምዚ ኣጋዝያን ዝብሎ ህዝብና ናይ ምውዳብ ልምዲ ዘለዎ ዝብልዎ እዩ
ብፖለቲካ ጥራሕ ኣይኮነን ፖለቲካ ወላ ሓንቲ ይኮነን ኣብዚ ፖለቲካ እንደ ድባት ኣለ ኣብዚ ፈረንሳ ምናልባት 10-13 ዘኾነ ካብዘን ካልኦት ኤሮጳ ካብ ናይ ኣሜሪካ ፍልይ ዝበለይ ብዙሓት ፓርትታት ይነረ ግን እቲ ዝበዝሒ ሕብረተሰብ ግን ኣብቲ ሲቪካዊ ማሕበር እየተመስግን ዘሎ ንሕና ኤርትራን ከዓ ክንገብሮ ዝግባአና ክንፈልጦ ዝግባአና እዚ ሲቪካዊ ማሕበራት እዩ ብዙሓት ሲቪካዊ ማሕበራት ኣለ ናይ ኤርትራ ናብ ዝደገነ እምነት ናይ ኮማዊ ሲቪካዊ ማሕበር ናይ ዓዲ ገረ ዝተባሃሉ ዝምዝገብሉ እዮም ግን መብዛሕትኡ ኣብ ፖለቲካ እዩ ዘቕይር ማለት እዩ ክኸውን ኣይግብኦን እዩ ምክንያቱ ብሕጊ እውን ካብ ፖለቲካ ነፃ ክኸውን ኣለዎ እዩ ዝብል ኒውትራል ክኸውን ኣለዎ እዩ ዝብል ምክንያቱ ህዝቢ ተወዲቡ ሃንደበታ ፖለቲካዊ ኣጀንዳ ተቐይሩ ካልእ ጉዳይ እዩ ፖለቲካዊ ማሕበርን ወይ ስቪካ ማሕበርን ከዓ ክፍለጣ ክፍሉይ ክኸውን ኣለዎ እዚ ከዓ ሕጊ ኣሎ ኣብ ፈረንሳ ሕግታት ኣሎ መብዛሕትኡ ሕጂ ኤርትራውያን ኣብዚ ፖለቲካዊ ምንቅስቃስ ዝገብሩ ብናይ ፖለቲካዊ ማሕበር ኣይኮኑ ዝምስረት ከምኡ ኣይፍቅዳን እየ ኣብቲ ሃገር ወፃኢ ፖለቲካዊ ክትገብር ኣብቲ ዓዲ ፖለቲካዊ ማሕበር ክትምዝግብ ኣይፍቀደልካ እዩ ምክንያቱ ካልእ ጉዳይ ስለ ዝኸውን ሕጂ መብዛሕትኦም እንታይ ዝገብሩ ስቪካ ማሕበር እዮም ዝወሰርቶም ብስቪካ ማሕበር ገይሮም ግን ፖለቲካ ንጥፈታት የካይዱ ንኣብነት ኢፒዲፕ እንተና ወግዓዊ ናቱ ፍሉጥ ፖለቲካዊ ውድብ እንተኾነ ግን ኣብ ጀርመን ከም ስቪካ ማሕበር እዩ ተመዝግቡ ዘሎ ማለት እዩ ስለዚ ንሕና ኤርትራን እቲ ኣቢዙ ንገብሮ ኢና ማሕበር ኢልና ስቪካ ማሕበር ኢልና ናብ ፖለቲካ ንቕይሮ ወይ ፖለቲካዊ ኣጀንዳ ከለና ብስም ስቪካ ማሕበር ንመዝግቦ ዛስዋይ ወይ ኣር ኮንፊዝድ እቲ ህዝቢ እውን ስለ ዝፈልጦ መብዛሕትኡ ግዜ ኣነ ስቪካ ማሕበር ክምስርትያት ኖ ዕላማኹም እንታይ ይብለካ ምክንያቱ ተሓዋውስና ስለ ዘሎ ፖለቲካዊ ውድብ ክንገብር ስቪካ ማሕበር ኢልና ንመዝግቦ ብወግዒ እዚ ክኸውን ኣይግብኦን እዩ እቲ ምጥርጣራት ሕጂ በዚ ስለዝኾነ ብዙሕ ኣይግረምኒ ኣብዚ ሕጂ ሰዓት ናይ ብዙሕ ንርኢና ኢና ብዙሕ ምንቅስቃሳት ናይ ለጎጭዋ ኣብዚ ግዜ እዚ ስቪካ ማሕበር ክንምስርት ኢሎም ይንቀሳቀሱ ሎዮም ፅቡቅ ተበጉሰይ ብዙሓት ሰባት ዕንቅፋታት ገብ ኣይግባአን እዩ ማለት ኣብ ኤርትራ ሕደግ ናይ ለጎጭዋ ኢልካ ሰፊሕ ኣከባቢ ብዓዲ ደረጃ ሕማን ክትምስረት ግቡእ እዩ ማለት እዩ ኣነ ኣብነት እቲ ሊበራላዊ ዲሞክራሲያዊ ስን ሓሳብ ክብል ከለኹ 2-3 ሰባት ኮይና ና መዝጊብናዮ ወላ 3-4 ሰባት ኮይንካ ክትምዝግቦ ትኽእል ኢኻ ናይ ዝበዛሕካ ኣይኮነን ዕላማ ግና ኣለዎ ካሽዑ ስኻ ሰባት ትእቱ ለጎጭዋ ከዓ ዓብዩ ማለት ኣብ ስዊዝ ንኣብነት ወግዓዊ ተመዝጊቦ ሞ ኣብ ሙሉእ ዓለም እውን ጨንፈራት ክኸፍል ትኽእል እዩ ማለት እዩ ዝኾነ ክቡራት ሕዋት ከምዚ ምዕቡል ሕብረተሰብ ብስቪካ ማሕበር ዝጥርናፍ እትአን ዲሞክራሲያን ዓድታት እዚአን ናይ ህዝባዊ ፓብሊክ ዝኾነ ከዓ ነዚ ስቪካ ማሕበር ብጣዕሚ እዮም ዘተባብዕዎ እርግፀኛ ኣብዚ ምዕቡል ዓለማት ዘለኹም ድማ ከምዚ ዓይነት ከም ዘለኩም እቲ ንፁርነት ኣብ ኤርትራን ዘሎ ግን ስቪካ ማሕበር እንታይ እዩ እቲ ካልእ ከዓ ፖለቲካዊ ውድባት ከዓ ፖለቲካዊ ጥርናፈ እንታይ እዩ ኣብዚ ተሓዋውስና ዘሎ ንሕና ክንፈልዮ ግባአና እዩ ስቪካ ማሕበር ክተባባዕ ዝግበዩ ህዝቢ ኤርትራ ብምሉ ስቪካ ማሕበር መስሪቱ ነናቱ ዕላማ ሃልይዎ በቢ ዝመስሎ ክጥርናፍ ፅቡቅ እዩ ፋሕ ክብል የብሉን ህዝቢ ፋሕ ዝበለ የለን ኣብ ዓድና ቀደም ኣብ ኤርትራ ማሕበራት ነይሩ እቲ ህዝቢ ነፍሲ ሰከፍ ገዛ ማሕበር ነይርዎ እዩ ጥርኑፍ እዩ ትፋለጥ ኢኻ ትፈኖ ዝበሃል ኣይነበረን ህዝበ ጋእዝያን ጥርናፈ ዘለዎ ውዳበ ዘለዎ እዩ ብማሕበር እዩ ይፋለጥ ወርሓዊ ኣትሊስት ይረኸብ እናቱ ማሕበር ኣለዎ ሕጂ ግን ጠፊእና ኣለና እዚ ስቪካ ማሕበር ዝነበረናይ ቦታትና ከዓ ብዘመናዊ መልክዕ ቀየርና ብከሎ ወግዓውነት ኣልቢስና ብሕጋዊ መሰረት ኣብ ኤርትራ ስቪካ ማሕበራት ተመዝጊበን ካብ መንግስታዊ ጣልቃ ነፃ ውፅአን ብነፃ ንህዝቢ ኣገልግሎት ክገብራ ዝተፈላለየ ኣጀንዳታት ክህልዎን ክተባባዕ ዝግበ እዩ እዚ ኣብ ኦፊሻል መዝገብ ናይ ፈረንሳይ ፈረንሳ መብዛሕትኡ ዶኩመንታት ፓብሊክ እዩ ብነፃ ክትረኽቦ ትኽእል ኢኻ ክትርእዎ ድማ በዚ ጋጣሚ የብለልኩም ክቡራት ሕዋት ሕጂ ኣብቲ ስቪካ ማሕበር ከም ዝብለኩም ደሞ ዝኽፈሉ ኣለዉ ወይ ከዓ ወለንታውያን ኣለዉ ለሽፈ ዶሚል ቫንትኳ ናይ 223 እዩ ለሽፈ ዶሚል ቫንትኳ ክሌቪ ኣሶሲያቲቭ ይብል ክቡራት ሕዋት ከምዚ ክህሉ ፅባሕ ብኤርትራ ተስፋ ንገብር ማሕበራት ምብዛሓ ማሕበራት ምብዛሕ ማለት ናይ ፅቡቅ ሕብረተሰብ ማለት እዩ ሰሰናዩ ኣብ ቀፃላይ ረኽበና ኣንሕኩም ዛውበታይ